كاب 4 فرقان ويكع كاب 10 فرقان اب 19 متر باند كمون اب نايل ساتنا فيسبوكن كاب واشنطن دي سي بغطتا زفنو راديو دمصي امريكا جميرو قلت عربي لومي سلسة نحاسة خلتشان عصرت حدن ويكع 9 نحاسة خلتشان عصرت 9 بأقوطات أوروبا حندم جغم كبراتنا زينا غنقدمنا الدحريقو نحرنا التقارو بوليتيكاو أسرات كسرح يزبل عالم لغو الدابة تمطريت الله نزرزرو تتصبوينا فولي مدبيو نلوم عربي قربنا لكم زلنا تصنبل مبل 25 عامت مجمار هاقراو أقرقلوت آب إرترا زملكت زينا غنقدم كاب قبرة كما يتمسي زينانه فصامي سراح إهودك نكل تمعالتات زكايدو أخيبا لومي أماسيو زازيمولو نايت أخيبا أكايدا يخونو سيت زاقيد باتي جنبار زوز مجلس يلن ات كوميتي فصام سراحة قدما بلوه مربب حبريتو أبزسفرو مجلسي أبواناون هاقراون أجنداتات عميق جمجام أكايدو كتسالين تلمتاتو كم زقامت أفليتو نيرو دحرتي أبسانة 15 بحر دار زقات أما قتلت العلوات مراحتي كل اللام حاران عبادي سابان أمونغو حوحاتن عادي بانستر آي خرر زخارر مسحاب أب عدبا بايد حرموصون نمجمرا قزي زكايزو الله أخيبا كومتي فتسام سراحي ودق بزعباتي مسحاب يخون بزعبا كالي وانا يقدا سم حلالفو وصاني هالو أي هالو زاقيت زبسحنا يزينا يلان أب إثيوبيا كل الأوروميا زوا معراب حررقي تمالي زتفتصم قتلت عطوقات والقصبات فتصمو مطقع تنبر أمونغو عفارن أوروموتوتن زتفطر ግጭት ኣይኮነን ክብሉ ሰበስልጣን ገሊጾም ነቲ መጥቃዕቲ ዝፈጸምዎ ኣብ ትሕቲ ቁፅፅር ንምዓልን ነቲ ከባቢ ንምርግጋእን ብሓባር እናሰርሑ ምዃኖም ክልቲኦም ክልላት ሓቢሮም ኣለዉ ዕጡቃት ትማል ሐሙስ ኣብ ምዕራብ ሓረርጌ ወረዳ ጉምቢ ጎርዴዴ ብዝፈጸምዎ መጥቃዕቲ 7 ሰባት ቀቲሎም ካልኦት 3 ሰባት ምቕሳሎም ናይ ኦሮሚያ ጉዳያት ኮሙኒኬሽን ትማል ገሊጹ ነይሩ ኣብዚ ክልልና ልዕሊ ዝኾነ ይኹን እዋን ዘተኣማምን ሰላም ኣሎ ዜጋታት ካብ ገዝኦም ወፂኦም ብሰላም ይምለሱ ኣለዉ ብሽምፋኖ ተወዲቦም ይንቀሳቐሱ ዝነበሩ እውን ኣደብ ንክገዝኡ ጌርናዮም ኢና ክብሉ ኮሚሽነር ፖሊስ ክልል ኣምሓራ ገሊፆም ናይ ባህር ዳር ወኪልና ኣስቴር ምስጋናው ንዝለኣኸቶ ሪፖርት በትረ ስልጣን ኮሚሽነር ፖሊስ ክልል ኣምሓራ አቶ አበረ አዳሙ ንቪኦኤ ኣብ ዝሃብዎ ቃለ ምልልስ ድሕሪ ኣብ መፋርቅ ሰነ ዝተፈጸመ ቅንጸላ መራሕቲ ኩነተ ጸጥታ እቲ ክልል ስእነት ሰላም ኣሎ ኢልካ ዘረባ ካብ ሓቂ ዝረሓቐ እዩ እቲ ክልል ካብ ዝኾነ እዋን ንላዕሊ ኣዝዩ ሰላማዊ እዩ ኢሎም በክልላችን አሁን ባስተማማኝ ደረጃ ሰላም ኣብዚ ክልልና ልዕሊ ዝኾነ ይኹን እዋን ዘተኣማምን ሰላም ኣሎ ዜጋታት ካብ ገዝኦም ወፂኦም ብሰላም ይምለሱ ኣለዉ እዚ ክብል ከለኹ ግና ኣብዝን ኣብትን ዝተናኸሉ የለውን ማለት ኣይኮነን እንተኾነ ሓይሊ ፖሊስና ምስ ኩሎም ኣካላት ሰሚሩ ይሰርሕ ስለ ዘሎ ሰላም ክልልና ናብ ዘተኣማምን ደረጃ ክበፅሕ እዩ ስለዚ ህዝብና ክጠራጠር የብሉን ረብሓ ህዝቢ ኣምሓራ ክነረጋግፅ ኢና ኢሎም ናብ በረኻ ዝወፁ 14 መናእሰይ ኣብ ዝቐረባ ኣብ መብራቕ ጎጃም ኣብ ትሕቲ ቁፅፅር ከም ዝወዓሉ እውን እቶም ኮሚሽነር ፖሊስ ጠቒሶም ኣለዉ አቶ አበረ አዳሙ ነቶም ሸፊቶም ዝነበሩ ዝበልዎም መናእሰይ ኣመልኪቶም ክዛረቡ ከለዉ እቶም መናእሰይ ብልመና እዮም ተመሊሶም ኣብዚ መዋእለ እዚ ብዕጥቂ ረብሓ ህዝቢ ኣምሓራ ከረጋግፅ እየ ምባል ኣይሰርሕን ኢሎም ብሽም ፋኖ ተወዲቦም ይንቀሳቐሱ ዝነበሩ እውን ኣደብ ንክገዝኡ ጌርናዮም ኢና ይብሉ ኮሚሽነር ፖሊስ ክልል ኣምሓራ አቶ አበረ አዳሙ ንሶም ወሲኾም ኣብ መሬት ኣምሓራ ሸፊትካ ሓረስታይ ኣምሓራ ንኸይሓርስ ህዝቢ ኣምሓራ ብሰላም ንኸይነብር እናተኮስካ እናቐተልካ እናዘረፍካ ምንባር ኣይከኣልን እዚ ፈጺሙ ክልክል እዩ እቲ ሓድሽ ሰራዊትና እውን በዚ ቅኒት እዚ ኢና ክንወስዶ ከም ዝበሉ ኣስቴር ምስጋናው ዝለኣኸቶ ሪፖርት ይገልጽ ኣብ ከተማ ሓረር ቅድሚ ኣዋርሕ ኣብ ቀጽሪ ሓይሊ መብራህቲ ብሰንኪ ዝተለዓለ ባርዕ ሓዊ ናይ ንግዲ መደብሮም ዝዓነዎም ነጋዶ መደብራቶም ዳግም ተሃኒጹ ስራሕ ምጅማሮም ናይቲ ክልል መንግስቲ ፍሊጡ ሓላፊ ቢሮ ልምዓት ከተማ ኣቶ አብዱል ሐኪም አብዱል ማሊክ ብፍላይ ንቪ ኣብ ዝሃቦ ቃል ብሃንደበታዊ ሓደጋ ባርዕ ሓዊ ንብረቶም ዝዓነዎም 326 ሱቃት ከም ብሓድሽ ከም ዝተሃነጹ ገሊጾም ኣለዉ ይብል ጸብጻብ ኣዲስ ቸኮል ካብ ድሬዳዋ
ኣብ ደቡብ ኣፍሪካ ከተማ ጆሃንስበርግ ተኣሲሮም ካብ መንጎ ዝነበሩ ኢትዮጵያውያን ዝተወሰኑ ፕሪቶርያ ዝርከብ ኤምባሲ ኢትዮጵያ ብዝገበሮ ጻዕሪ ካብ ቤት ማእሰርቲ ይፍትሑ ከም ዘለዉ ኣብቲ ከባቢ ዝርከቡ ነጋዶ ንሬድዮ ድምፂ ኣሜሪካ ገሊፆም ዝተወረሶም መጠን ንብረት ብዙሕ ብምዃኑ ሓገዝ ከም ዘድልዮም ገሊፆም ኣለዉ። ሚኒስተር ጉዳያት ወፃኢ ኢትዮጵያ ብወገኑ ኣብ ደቡብ ኣፍሪካ ዝርከብ ኤምባሲ ዝለዓለ ጻዕሪ እናገበረ ምዃኑን ከም ዝቕጽሉን ገሊጹ ኣሎ። ኣብዚ ሕዚ እዋን ኣብ ቤት ማእሰርቲ ዝርከቡ 150 ኢትዮጵያውያን ምዃኖም ገሊጹ ኣሎ ይብል ጸብጻብ ጽዮን ግርማ። ናይ ቀደም ፕሬዚዳንት ብሔራዊ ክልላዊ መንግስቲ ሶማልያ ዝነበሩ ኣቶ ዓብዲ መሓመድ ዑመር ጉዳዮም ዝርኢ ዘሎ ቤት ፍርዲ ነፃን ገለልተኛን ኣይኮነን ኢሎም ንጠበቓታቶም ብምስንባት እውን ከም ዘይከራኸሩ ሎማዓንቲ ዓርቢ ገሊፆም ላዕለዋይ ቤት ፍርዲ ፌደራል ንኣቶ ዓብዲን ካልእቲ ተኸሳሲት ዘምዘም ሓሰንን ዓቃቢ ሕጊ ኣመሓይሹ ንዘቕረቦ ክሲ ተቃውሞ ከቕርቡ ሓቲትዎም ዘምዘም ሓሰን ከም ዘይብላ ገሊፃ ጠበቓታት ኣቶ ዓብዲ ግን ዓቃቢ ሕጊ 213 መሳኽር ከም ዘቕረበን ይኹን እምበር መንነት ናይቶም መሳኽር ከም ዘይፈልጡን ምግላጽ ምስ ጀመሩ እቲ ቤት ፍርዲ እዚ ምስክር ክስማዕ ከሎ ክቐርብ ከም ዝነበሮ ኣረዲኡ ኣቶ ዓብዲ ኢዶም ብምውፃእ ኣብ ልዕሊ እቲ ቤት ፍርዲ ዝነበሮም ተሪር ተቃውሞ ኣስሚዖም ናቶም ይኹን ናይ ጠበቓታቶም ናይ ምዝራብ መሰል ከም ዝተኸልከለ ፍትሓዊ ፍርዲ ክረክብ እየ ኢሎም ከም ዘይኣምኑ ጉዳዮም ነፃን ገለልተኛን ኮይኑ ክርእየሎም ከም ዘይኣምኑን ንቤት ፍርዲ ተዛሪቦም እቲ ቤት ፍርዲ ብወገኑ ዕድል ይህቦም ከም ዘሎ ብምሕባር ነፃን ገለልተኛን ኮይኑ ፍርዲ ከም ዝህብ ገሊጹ ኣሎ። ኣቶ ዓብዲ መሓመድ ብወገኖም ናይ ክሲ ተቃውሞ ከም ዘየቕርቡን ከም ዘይመዋገቱን ጠበቓታቶም እውን ከም ዘሰናበቱን እንተገለጹ እውን እቲ ቤት ፍርዲ ግን ጥርዓኖም ናብ ቤት ጽሕፈት ንከቕርቡ ንጠበቓታቶም ትእዛዝ ብምሃብ ን13 ነሓሰ 2011 ዓ.ም ቆፀሮ ሂብሎ ይብል ጸብጻብ መለስካቸው ኣምሃ። ፕሮግራም ምግቢ ዓለም ኣብ የመን የቕርቦ ዝነበረ ረድኤት ብኽፋል ደው ምባሉ ስደተኛታት ወይም ድማ ስድራ ሻቐሎቶም ይውስኹ ኣለዉ። ህይወቱ ኣብ ዓለም ለኸ ረድኤት ዝተደረኸ ከም ዝነበረን ንስድርኡ ምምጋብ ከም ዝተጸገመን ዝገለጸ ኣቦ 7 ቆልዑ ዝኾነ መሓመድ ቃይድ ናብ ሰንዓ ዝቐርብ ዝነበረ ረድኤት ጠጠው ምባሉ እቲ ጸገም ኣብ ካልኦት ስድራታት እውን ከም ዘሎ ሓቢሩ ተስፋ ዝቆረጹን ዝጠመዩን ስድራታት ደቆም ዝተረፈ ናይ ሩዝ ምግቢ ክለቕሙ ይልእኽዎም ከም ዘለዉ ይገልጽ ኣሎ። ፕሮግራም ምግቢ ዓለም ኣብ ሰንዓ ንዝነብሩ 850,000 ሰባት ኣብ ዝቕጽል ሰሞን ብኽፋል ረድኤት ከም ዝልእኽ ገሊጹ ኣሎ። ኩናት ቀጺሉ ኣሎ። 13 ሚልዮን የመናውያን ሲቪላት ኣብ ባይታ ኣደዳ ዓጸቦም ምዃኖም እውን ቀጺሎም ኣለዉ። ኣብ ክፍለ ግዝኣት ሚሲሲፒ ኣብ ዝርከብ ፋብሪካ ምግቢ እናሰርሑ ከለዉ ብፌደራል ዝተኣሰሩ ሕጋዊ ሰነድ ካብ ዘይብሎም 680 ሰራሕተኛታት ኣስታት ፍርቂ ዝኾኑ ብሰብኣዊነት ትማልሓሙስ ተፈቲሖም። እቶም ዝተፈትሑ ኣብ ሓደ እዋን ኣብ ቅድሚ ናይ ኢሚግሬሽን ዳኛ ክቐርቡ እዮም። ዳርጋ ኩሎም 680 ስደተኛታት ካብ ላቲን ኣሜሪካ ዝመፁ እዮም። ብመሰረት ኣኽበርቲ ሕጊ ኢሚግሬሽንን ጉምሩክን እቶም ስደተኛታት ኣብ ሉዊዝያናን ሚሲሲፒን ናብ ዝርከብ ኣብያተ ማእሰርቲ ተወሲዶም ኣለዉ። ኣብ መወዳእታ ልዕሊ 2 ሚልዮን ሙስሊማት ኣብ ዓመታዊ ሕጃ ኣብ ስዑዲ ዓረብ እስላማዊ ቅዱስ ቦታ መካ ዓመታዊ በዓሎም የኽብሩ ኣለዉ። እቲ ናይ 5 መዓልትታት ስነ ስርዓት ሎማዓንቲ ዓርቢ ዝጀመረ ክኸውን ከሎ ኣብ ማእኸል ዓብዪ መስጊድ መካ ንዝርከብ ካባ 7 ግዜ ብምዛር ጀሚሩ ኣሎ። ዜና ኣብዚ ፍጸም። የቕንያልና ገብረ ንሬድዮ ድምፂ ኣሜሪካ ወይ ከዓ ቪኦኤ ትከታተሉ ኣለኹም። ድሕሪ ዜና ዓለምለኸ ምንቅስቓስ ንሓርነት እሱራት ፖለቲካ ተጋሩ ዝተባህለ ምንቅስቓስ ተጣይሸሎ ተጋሩ ብሰንኪ መንነቶምን ፖለቲካዊ ኣረኣዮምን ተኣሲሮም ይርከቡ እውን ይብሉ። እቲ ውዳበ እቶም ዝተኣስሩ ሓራ ክወፁን ብዛዕባኦም ዝተነዝሐ ዘይሒ ሓቃዊ ዝብሎ ሓበሬታ ንምእራም ከም ዝሰርሕ እውን ኣፍሊጥ እዩ። ዓቃቢ ሕጊ ኢትዮጵያ ግና መረዳእታ መሰረት ዝገበረ ክሲ ኣብ ልዕሊ ተጠርጠርቲ መስሪት እምበር ብሰንኪ ፖለቲካ ይኹን መንነት ዝገበረ ኣካይዳ ኣይሓስኩን ኢሉ ይብል ናይ መቐለ ወኪልና ሙልጌታ ኣጽባሃ።
ካብት ሓበርቲ ኣይተጌታቸው አረጋዊ ለሟንቲ ኣብ ዝሃቡ መግለጺ ላዕሊ 1500 ተጋሩ ብመንነቶምን ብምኽንያት ፖለቲካን ኣብ ዝሓዚ እዋን ተኣሲሮም ይርከቡ ትግራይ ንምድኻም ተባሂሉ ተኣሲሮም ይብል ኣብ ናይ ግዕዚናን ኣብ ናይ ሰብኣዊ መሰል ጥሕሰትን ክንሓትት ኢና ተባሂሉ ትውሰን ተሎ ዶኩመንተሪታት ተሰሪሑ ተዳልዩ ጸኒሑ ንሱ ብግልጺ ትግርኛ ተዛረብቲ ኢሉ መጽኡ ማለት ንኣብነት ናይ ጀነራል ክንፈ ገና ቅድሚ መሓዞም እቲ መትሐዚ ክወፅእ ዝዳለወሉ እዋን መግለጽታት ይወሃብ ነይሩ እቲ መግለጺ ብዓቃብ ሕጊ ይወሃብ ነይሩ ኣቐዲሙ ክንደይ ገንዘብ ክንደይ ንብረት ከም ዝተሰረቀ ይውጅ ነይሩ ማለት እዩ እዚኣ ብናይ ሕጊ ክስካብ ቤት ፍርድስ ወንጀለኛ ሓስካብ ዘይተባሃልካ ወንጀለኛ ዝብለካ በዓል ስልጣን ናይ መንግስቲ ወይ ናይ መንግስቲ ትካል ክህሉ ይውሉን ማለት እዩ እዚ እንድሕር ኮይኑ ናይ ሕጊ ዝበሃል ነገር ሕጋዊ ዝበሃል ነገር የለን ማለት እዩ እዚ ፖለቲካ እዩ ዝኾን ዘሎ እቲ መንነት ዘብሎ ከዓ ኣብ ሓደ ጉዳይ ዝተፈላለዩ ሰባት ሓላፍነት ይነብሮም ፈሊኻ እንድሕር ትጥይቕ እዚ ትክክል ኣይኮነን ናይ ሕጊ ጉዳይ ክሪኦ የውሉን ይዕጾ እያ ትብል ተሓጊ ኣብ ናይ ሜቴክ እንድሕር ደኣ ወሲድና ኣብኣ ዝነበሩ ሰባት ዝፈረሙ ክጥየቑ ዝግብኦም ሰባት ስልጣን እናተውሃቦም ከም ድላዮም እናሻደኑ ኣብ ዘለውሉ ተመሪጹ ግን ሰብ ክኽሰስ ተገይሩ ማለት እዩ ስለዚ ፖለቲካ እዩ ናይ መንነት እውን መረዳእታ እኒሄዎ ኣብዚ ሕዚ እዋን መንግስቲ ጸረ ትግራይ ኮይኑ ይሰርሕ ኣሎ ዝበለ ድማ ካብ ተሓበርቲ ምንቅስቃስ ኣይተ አንደማርያም ዮሐንስ እዩ ኢትዮጵያውን ኮነ ማሕበረሰብ ዓለሙን ብዛዕባ ትግራይ ሓቃዊ ምስሊ ክህሎም እቲ ምንቅስቃስ ክሰርሕ ኢሉ ትግራይ ዝጥቃዕ ዘሎ ናይ መንነት ፖለቲካ ትግራይ ብምጥቃዕ ተፍርስሞ ደሓን ምሁራዝ ዝበሃሉ ተጽዕኖ ተፈጠርቲ ዝበሃሉ ትግራይ ተኣሲርካ ትግራይ ምድኻም ግልጽ ተካይዱ ነይሩ ክሳብ ሕጂ ዝነበረ ካልኩሌሽኑን ኩሉ ዝናቀሐል እዩ ሳቶምት ሚድያ ሰባት ንምእሳር ተጠቂሞምሉ نحن الميديا كن حتى نوصل تكملوا ناس لازم بالميديا بموقع زوداي زي كنملو سينات حدا زي حزبنا يكون خالي كساب حجي بالميديا تشوي زنورا خالي اكل حزبنا نقحوي ነገር زي تزنورا قالسي بعلوم املخاتي نيرو نقحوي نيرو بزحنا حزبنا نقحلو ነገር يبلنا نبز ጉዳይ زي ግን ዝመሰሎም ብዙሓት ህዝብታት ነይሮም ሕጂ እንዳናቀሕ ወላ ይምጽኡ ዝቀረባ ግዜ ዝመሰሎም ነይሮም ስለዚ ንዓኦም ሚድያ ገርና ክነጋልጾ ኢና እዚ ጉዳይ ብቤት ፍርዲ ተታሒዙ ውሳነ ክሳቡ ዝወሃብ ንምንታይ ዘይተጽበዩ ዝብል ሕቶ ተላዒሎም ኣይተጌታቸውን ትምልስ እቶም ዝተኣሰሩ ብፖለቲካ ብምዃኑ መፍትሒውን ፖለቲካዊ ኢሉ ሕጊ ኣኽቢሩ በቲ ሕጋዊ ኣካይዳ ናይ ልዕልነት ሕጊ ኣኽቢሩ ዝኸድ ዘሎ ነገር ኣይኮነን ከምኡ ከም ዘይምዃኑ ኢና ትመርዳእና ስለዚ ፖለቲካ እዩ እቲ ነገር ብናይ ህዝቢ ምንቅስቃስ ከዓ ክፍታሕ ኣለዎ ፖለቲካል ብዝኾነ መንገዲ ከዓ ክፍታሕ ኣለዎ እምበር ብቤት ፍርዲ ዝፍታሕ ሕግን ተኸቲሉ ልዕልነት ሕጊ ኣኽቢሩ ዝኸይድ ነገር ስለዘይኮነ እዩ ኣብዚ ጉዳይ ዝሓተትናዮም ሓላፊ ኮሙኒኬሽን ዓቃቢ ሕጊ ኢትዮጵያ ኣይተ ዝናቡ ቱኑ ዓቃቢ ሕጊ ምስ ፖሊስ ብምዃን ልዕልነት ሕጊ ንምኽባር መረዳእታ መሰረት ዝገበረ ስራሕቲ ይፍጽም ኣሎ ኢሎም ብሄር ፈሊኻ ሕጊ ንምኽባር ዝንቀሳቐስሉ ምኽንያት የለን ብምባል ድማ ተዛሪቦም ማንም ሰው ሕጊ ያለመጠየቅ ዝኾነ ሰብ ብሕጊ ካብ ምሕታተ የምልጥን ብብሄሩ ተመሻጢሩ ገበን ዝሰርሐ ገበነኛ የለን ብብሄር እውን ዝተኣሰረ ይኹን ዝተፈለየ ኣካል የለን ስለዚ ሕዚ ይለዓል ዘሎ ጉዳይ ካሊእ ዛዕባ ንምልዓል ካብ ምድላይ ወጻይ ብናቲ እምነት ትካልና እውን ዘለዎ ሓበሬታ ካብ ሓደ ብሄር ዝበሃል የለን እቶም ክስታት ዝተመስረቱን ብውልቀዮም ጉዳዮም እውን ብውልቀይ ዝረአ ዘሎ ካብ ዝወጻይ እቲ ዝለዓል ዘሎ ጉዳይ መሰረት ዘይብሉ ሓበሬታ እዩ እዮም ዝበሉ ሕጊ ንምኽባር ብምባል ኣብ ተመሳሳሊ ናይ ስልጣን ቦታ ዝነበሩ ተወለድቲ ትግራይ ዘይኮኑ ኣይተኣሰሩን እዚ ብሄር እናፈለኻ ጥቕዓት እምበር ሕጊ ምኽባር ኣይኮነን ዝብል ሓሳብ ምላሽ እንትህቡ ድማ መረዳእታ መሰረት ዝገበረ እዩ ክሲ ዝምስረት ኢሎም የሆነ አካል ወንጀል ሊሰራ ይችላል ወይንም ሰርቶ ሊሆን ይችላል በሚል በጥርጣሬ ብቻ ዝኾነ ኣካል ገበን ሰሪሑ ክኸውን ይኽእል እዩ ብዝብል ጥርጣረ ጥራሕ ንወስዶ ስጉምቲ የለን ቤት ፍርዲ ነቕርቦ ሰብ እውን የለን ግቡእ ሓበሬታ ዝተጻረየ መረዳእታ ሒዝና ነዚኦም እውን ብዝግባእ መርሚርና ኢና ናብ ቤት ፍርዲ ነቕርብ ስለዚ ከይመርመርና ኣይንኣስርን እዮም ዝበሉ ቀጻሊ ሕጊ ናይ ምኽባር ስራሕቲ ተጠናኺሩ ከም ዝቕጽል ድማ ተዛሪቦም ንሬድዮ ድምፂ ኣሜሪካ ሙልጌታ ጽባሃ መቐለም ሬድዮ ድምፂ ኣሜሪካ ትከታተለሉኹም ናብ ፍሉይ መደብ ብምኽንያት መበል 25 ዓመት ምምስራት ሳዋን መጀመር ሃገራዊ ኣገልግሎትን ካብ 2 ክሳብ 4 ነሓሴ 2019 ብዝተፈላለዩ መደባት ተጸንቢለሉ ኣብቲ ጽምብል ኣስታት 16,000 ዝኾኑ መበል 32 ዙርያ ሃገራዊ ኣገልግሎትን ንኽልተ ዓመታት ብ13 ሞያታት ክመሃሩ ዝጸንሑ 909 መንእሰያትን ተመሪቖም
ጎን እዚ ፕረዚደንት ኢሳያስ አፈወርቂ ብምክንያት ብሩራዊ እየቤሉ ሳዋ ምስ መጽሔት ምክልኻል ተዓጠቕ ኣብ ጉዳይ ሃገራዊ ኣገልግሎትን መደበር ታዕሊም ሳዋን ኣመልኪቶም ኣብ ዝሃብዎ ቃለ መሕትት ሃገራዊ ኣገልግሎት ዘይተርፍ ዕማምን ንኹሉ ዝምልከትን ከም ዝኾነን ኣብ ሃገር ክሳብ ማሕበራዊ ፍትሒ ዝረጋገጽ ዝቕጽል ከም ዝኾነን ኣፍሊጦም ይብል ብርሃነ በርሀ ካብ ኣስመራ ዝለኣኹ ሪፖርት ይቕጽል። ሳዋ እቶም ምርጫ ንውሕስ መጻኢ ብዝብል ቴማ መበል 25 ብሩራዊ ኢዮቤልዩ ካብ 2 ነሓሰ ክሳብ 4 ነሓሰ 2019 ኣብ ሳዋ ተጸንቢሉ ኣብቲ ፕሬዚደንት ኢሳያስ አፈወርቂ ላዕለዎት ሰበስልጣን መንግስትን ግንባርን ወለዲ ተመረቕቲ በጻሕትን ዝተሳተፍዎ ጽምብል ፕሬዚደንት ኢሳያስ አፈወርቂ ኣብ ዘስምዖ መደረ ንኩሎም ቶም ኣብ ዝሓለፈ ረብዒ ዘበን ብጅግንነት ዝተሰውን ብሓርበኝነት ኣብ ልምዓት ዝሕብን አበርክቶ ዝገበሩን ሞሳ ንተመረቕቲ 32 ዙርያ ሃገራዊ አገልግሎትን 10 ኮርስ ማሞስን ድማ ዮሃና ድሕር ምባል እዚ ዕዙዝ አጋጣሚ ኣብ መፈለምታ ሓድሽ መዋዕሊ ጽንበር ብምህላው ናይ ርብዒ ዘበን ተመክሮ ብደቂቕ ገምጊምና ንዝሃየለ መኸተ ሃገራዊ አገልግሎት ክንምርሽ ዕጥቅናሸጥ ነብለሉ እዩ ጽባሕውን ከም ትማሊ ዓወትና ናትና እዩ ክብል ተዛሪቡ ኣብቲ ጽንበል ኢዮቤልዩ ምምስራት ሳዋን ምጅማር ሃገራዊ አገልግሎትን ንሓደ ዓመት ናይ አካዳሚ ትምህርትን ወታደራውን ፖለቲካውን ስልጠና ከወስዱ ዝጸንሑ ኣስታት 16000 ዝኾኑ መንእስያት መበል 32 ዙርያ ሃገራዊ አገልግሎት ክምረቑ ከለዉ ንኽልተ ዓመታት 13 ዓይነት ሞያ ናይ ክልሳ ሓሳብን ግብርን ስልጠናታት ከወስዱ ዝጸንሑ ኣስታት 910 ዙርያ ሰልጠንቲ መንእስያቱን ተመሪቖም ኣብቲ አጋጣሚ በቶም ሰልጠንቲ ዝተዳለወ ዝተፈላለዩ ናይ ምህዞን ሰንዓን ስራሓት ከምኡውን ንንጥፈታት ናይታ ቤት ትምህርቲ ዝገልጹ ዝተፈላለዩ ስእላዊ ምርኢቱን ቀሪቦም ናይ ሎማ ዓመት መመረቕታ መበል 32 ዙርያ ሃገራዊ አገልግሎት ምጽንብል ኢዮቤልዩ ምምስራት ሳዋን ምጅማር ሃገራዊ አገልግሎትን ብምክያዱ ፍሉይ ይገብሮ ኣብቲ ጽንብል ሳዋ ኣብ ጉዕዞ 25 ዓመታት ዝዓለመቶምን ዘሰልጠነቶምን መንእስያት ኣብ ልምዓትን ምክልኻል ሃገርን ዘርአይዎ ንጥፈታት ንሓይልታት ምድሪ ባሕሪ ኣየር ፖሊስን ጸጥታን ፍሉይ ሓይልታት አባላት ሃገራዊ አገልግሎትን ዝውክል ብናይ ክብሪ ሰላምታ ዝተሰነየ ምርኢት ነፈርቲ ሄሊኮፕተራት ታንክታት ድራዓት መካይን ፈጣናት ጀላቡ ረሻሻትን ከበርቲ ብረትን ቀሪቡ ካብ ሄሊኮፕተር ብጃንጥላ ብምውራድ ፍሉይ ወታደራዊ ስልቲ ዝተረኣየሉ ምርኢቱን ሓደ ካብቲ ፍሉይን መሳጥን ምርኢት ናይቲ ጽንብል ነይሩ በምክንያት ጽንብል ብሩራዊ ኢዮቤልዩ ዝቀረቡ ሴሚናራት ምርኢት ካርኒቫል ወታደራዊ ምርኢትን ሰልፊ ሰራዊትን አጽዋርን ሰነዳዊ ፊልምታት ስፖርታዊ ውድድራት ምረቃ ክልተ መጽሐፍትን ዘጠቃለለ ንጥፈታት በተሳተፍትን ተበላሕትነትን ልዕሊ 12000 ሰልጠንትን ስነጥበበኛታትን ዝቀረበ ከም ዝኾነ ቤት ጽሕፈት አዳላው ናይቲ ጽንብል ገሊጹ ኢዮቤልዩ ምምስራት ሳዋን ምጅማር ሃገራዊ አገልግሎትን ምምራቅ በበል 32 ዙርያን ከምኡውን 10 ኮርስ ማሞስን ዘጠቃለለ ድርብ ጽንብል ካብ ወፃ ሃገር ዝመጡ ኣስታት 500 ሰባትን ከምኡውን ካብ ውሽጢ ሃገር ዝመጹ ብኣሽሓት ዝቁጸሩ ሰባት ተሳቲፎሞ ኣብ ሐምለ 1994 ዝተመስረተ መደበር ታዕሊም ሳዋ ካብ ቀዳማይ ክሳብ 32 ዙርያታት ልዕሊ ፍርቂ ሚሊዮን መንእስያት ወታደራውን ፖለቲካውን ታዕሊም ከም ዝወሰዱን ካብዚኦም እቶም 127,000 ወይ ከዓ 21 ሚእታዊት ደቂ ኣንስትዮ ከም ዝኾና ሰነዳት ናይ ሳዋ የመልክቱ ምዝብ ዝተኣሳሰር ዜና ማእከል ፈተና ሃገራዊ ኢንስቲትዩት ላዕለዎት ትምህርትን ምርምርን ብ6 ነሓሰ ኣብ ዝዘርግሖ ሓበሬታ ናይ 2019 ናይ ካልኣይ ደረጃ ውጽኢት ሃገራዊ መልቀቕ ፈተና ካብቶም ኣብ ውሽጢ ሃገርን ወፃእን ዝተፈተኑ 16064 ተማሃሮ 40.8 ሚእታዊት መሕለፍ ነጥቢ ከም ዝረኸቡ ገሊጹ ብመሰረት እቲ መግለጺ ካብቶም ዝሓለፉ 15.1 ሚእታዊት ናይ ዲግሪ 12.5 ሚእታዊት ናይ ዲፕሎማ 13.2 ሚእታዊት ድማ ናይ ሰርቲፊኬት ነጥቢ ከም ዘምጹ ተፈሊጡሎ ጎን እዚ ፕሬዝዳንት ኢሳያስ በምክንያት ኢዮቤልዩ ምምስራት ሳዋን ሃገራዊ አገልግሎትን ምስ መጽሔት ምክልኻል ተዓጠቕ ኣብ ዝገበሮ ቃለ መሕትት ኣብ ጉዕዞ 25 ዓመት ሳዋን ሃገራዊ አገልግሎትን ዝምልከት ንዝቀረበሉ ሕቶታት መብርሂ ሂቡ ነይሩ ካብተን ዝቀረባ ሕቶታት ሓደ ሃገራዊ አገልግሎት ዝተደረተ ስለ ዝኾነ በዛኻ እቲ ሰራዊት ጻምኡ ስለ ዘይረክብ ስደት መንእስያት ባዕሉ መንግስቲኡ ፈጢሮ ብዝብልን በፍልሰት ደቂ ሰባትን ንመንግስቲ ኤርትራ ይኸሱ እሞ ነዚ ምላሽካ እንታይ እዩ ንዝብል ሕቶ ፕሬዝዳንት ኢሳያስ ክምልስ ከሎ ሃገራዊ አገልግሎት ገዲፍካ ዝኽየድ ስራሕ ኣይኮነን ሃገር ሃኒጽካ
ናይ ሓባር ጣዕሚ ናይ ሓባር ረሃዋን ምፍጣር ዝስራሕ ስራሕ ስለ ዝኾነ ዘይተርፍ እዩ ድሕረ ምባል እዚ ዝቐርብ ዘሎ ዝንቡዕ ዘረባ ንግዚኡ እምበር ነዊሕ ዘይከይድ ዘረባን ዘሻቕለና ቀዳምነትና ኣይኮነን እቲ ጸገም ናይቶም ባህልቲኡ ድሕረ ምባል ሃገራት ኤውሮጳ ምስቲ ዘለወን ጸገማት ምንቁልቋል ብዙሕ ህዝቢ ንመንእስያት ኤስያን ኣፍሪቃን ብውድብ ገበን ፍልሰት ተጠቒምካ ከም ዝስደዱ ብምግባር ንሕፅረት ጉልበት ሰብ ንምሽፋን ናይ 21 ክፍለ ዘመን ባርነት ንምፍጣር ዝጥቀምሉ ሜላ ከም ዝኾነን ንኤርትራውያን መንእስያቱን ብጉዳይ ደረት አልቦ ሃገራዊ አገልግሎት ዓዱ ገዲፉ ከም ዝኸይድ ንምግባር ዝስራሕ ዘሎ ሽርሕን ንመንእስያት ሃገራዊ አገልግሎት ታርጌት ዝገበረ መዘንብዒ መደባት እዩ ክብል ተዛሪቡ ቀሊል ትርጉም ኣይኮነን ዘሎ ዝብሎ ዘሎ ምክንያቱ ሰብ ምህናፅን ናይ ሰብ ንቕሓትን ፍልጠትን ምሕያል ድሕር ኮይኑ ናብ መንእሰያት ብዝያዳ ዘተኮረ ድሕሪ መደባት ኣሎ ኣብ ልክዕ ከመይ ጌርካ ወዲብካ ትሰርሓሉ ህይወቱ ካህንፀሉ ዝጅምር ግዜ ስለ ዝኾነ ህይወቱ ካህንፅ ኣብ ዝጅምረሉ ግዜ ክህነፅ ኣለዎ ናይ ብሓቂ ብሕልና ብኣረኣያ ብፍልጠት ብድልውነት ዝተፈላለዩ መጻእቲ ዕድላትን ብድሆታትን ሓደ ብሓደ ክገልጦም ክኽእል ኣለዎ ካልእ ንፕሬዚደንት ኢሳያስ ዝቐረበሉ ሕቶ መጻኢ መደባትን ዕድላትን ኣባላት ሃገራዊ ኣገልግሎት ከመይ እዩ ክኸውን ሃገር ካብኦም እንታይ ትጽበ ንሶም ካብዚ ሃገር እንታይ እዩ ክኸውን ዕድሎም ወይ መስኦም ንዝብል ሕቶ ፕሬዚደንት ኢሳያስ ኣፈወርቂ ክምልስ ከሎ ንቐጻሊ ወለዶታት ብዘውሕስ ኣገባብ ንመጻኢ ወለዶ ናይ ስራሕ ዕድል ንምኽፋት መንእስያት ተጨባጢ ዝኾነ ዕድላት ስራሕ ንክህልዎም ክግበር ኣለዎ ክብል ተዛሪቡ ኣየ 25 ዓመታት ሓሊፍና ኣለና ንዝመጽእ መዋእላትን ዓመታትን እንተኾነ እታ መስርሕ ንሳ ቀጻሊት ያ መወዳእታ ስለዚ እቲ ኣምር ኣብ ነንበይኖም መድረኻት ምዕባለ ናይታት ህነፅ ሃገር ክቀያየር ይኽእል ኸውን ብዘቤታውን ግዳማውን ኩነታቱ ትዕላማ ግን ክቕየር ኣይኽእልን ናብ ዝለዓለ ኢንዱስትርያዊ ምዕባለ ናብ ዝለዓለ ናይ ቴክኖሎጂ ምዕባለ ናብ ዝበለጸ ናይ መነባብሮ ዓይነት ውን እንተኸድና ቀጻሊ ነቲ ኩነታት ናብ ዝሓሸ ክንደፍእ ንሰርሕ ስለ ዝኾና እቲ ናይ ሃገራዊ ኣገልግሎት መደብ ንብሎ ናይ ሓርነታዊ ቃልሲ ኣበርክቶን ኣገልግሎትን ናይቲ ህዝቢ ናይ ዝሕጂ ዝካየድ ዘሎ ዝተፈላለዩ ኣገልግሎታት ንዝመጽእ ኣገልግሎታት ናብ ግምት ኣቲና ክንሪኦሲ ነቲ ንሰርዖ ኣወዳድባን ነቶም ነውፆም መደባትን ዓብይ ሓገዝ ክበና ይኽእል እዩ በታቲና ናይ ሓፂር እዋን መደባት ኣምሲልና ተሒዝናዮ ድልውነትና የዳኸመልና ጽባሕ ንጎ ዘድሊ ሽግራት ኣብ ምእላይን ሽግራት ኣብ ምቁርቋስን ግዜ ስለዝጠፍእ ማኣዝን ክሕዝ ስለ ዘለዎ ኣብ ውሽጢ መቃን ሃገራዊ ኣገልግሎት እንታይ ነይሩ ኣብ ምንታይ ኣሎ ናበይ ከኸይድ እዩ ኢልካ ክሕሰብ ክኽእል ኣለዎ ፕሬዚደንት ኢሳያስ ኣስዒቡ ሃብቲ ምፍጣርን ሃብቲ ምምቕራሕን እተን ብስራሕ ክንፈጥረን ዘለና ክልተ ነገራት እየን ድሕረ ምባል ሃብቲ ፈጢርካ ነቲ ዝተፈጥረ ሃብቲ ብርትዓዊ መንገዲ ምምቕራሕ ኣገዳሲ ከም ዝኾነን ክልቲኦም እናዛመድካ ምኻድ ከም ዘድልን ገሊጹ ህላውነት ናይ ይከኣሎ ወይ ተጋደልቲ ንመጻኢ ወለዶ ንወለዶታት ዝኸውን ኩነታት ክፈጥሩ ስለ ዝኾነ እዚ ኸኣ ብስራሕን መስዋዕትን ዝግበር ብምዃኑ ሓላፍነቶም ፈሊጦም ኣገልግሎቶም ቀጻሊ ከም ዝኾነ ተዛሪቡ ንምህናፅ ምዱብን ዘመናውን ሰራዊትን ብዝምልከት ማዕረቲ ምስልጣን ሃገራዊ ኣገልግሎት ምህናፅ ምዱብ ሰራዊት ዘመናዊ ሰራዊት ብኸመይ እዩ ክተሓዝ ዝብል ዝቐረበሉ ሕቶ ፕሬዚደንት ኢሳያስ ክምልስ ከሎ ውትህድርና ንዓና ኣይጽግመናን እዩ ብዝኾነ መልክዕ ውትህድርና ልዕሊ ዝኾነ ካልእ ግምት ሞራል እዩ ሞራል ናይቲ ሰብን ሞራል ናይቲ ሃገርን ትካላት ምክልኻልን እዩ ድሕረ ምባል ኣብዚ ዘለናዮ መድረኽ ምዚ ቀጻሊ ንምስናፍና ዝካየድ ዘሎ ፈተነታት ቀዳምነታትና ኣይኮነን ሕጂ ሕርያታት ኣሎና እዚ ንድሕነትና ዝግበር ፈተነታት ዝሓለፈ ርኢናዮ ኣለና ብድሕሪ ሕጂ እውን ካልእ ከመፀና ይኽእል ይኸውን እዚ ግን ከዘንግዓናን ካብ መስመርና ከውፅኣናን ኣተኩሮና ክብርዘናን የብሉን ናይ ልምዓት መደባትና ቅድሚ ዝኾነ ይኹን ነገር እዩ ክብል ተዛሪቡ ፕሬዚደንት ኣስዒቡ ምዱብን ዘመናውን ሰራዊት ምህናፅ ዘይተርፍ ዕማም እዩ ድሕሪ ምባል እቲ ኣብ ከባቢና ዘለዎ ምዕባለታት እናተኸታተልና ንልምዓታዊ መደባትና ቀዳምነታት ብምሃብ ነቲ ናይ ምክልኻል ዓቕሚ ትካላትና ብብቑዕ ኣወዳድባን ብዝለዓለ ቴክኖሎጂን ዕጥቅን ንዝኾነ ነገር ድልው ከም ዝኸውን ምግባር ዝውንዘፍ ወይ ዝተርፍ ስራሕ ኣይኮነን ክብል ተዛሪቡ ብርሃነ በርሀ ንድምፂ ኣሜሪካ ካብ ኣስመራ
يغنيلنا برهانة زي راديو دمسي أمريكا يو ريتوكم لومي يبلنا بطر تلفوننا كلتا زيرو حمشتا تسعة شعطن أربعا كلتن هوشتي مسمر عصرت حمشتا مخانو نزغاقركم مع صوزينا ما تعالى الزينة فصام سراح يهودق نكلت معلتات زكايد أخيبا لومي أماسيو زازيمولو نايت أخيبا أكايدا يخونو سيت زاقيت باتي جنبار زوصة مجلس يلن ات كوميتي فصام سراح أقدما بيلو أمر باب حبريتو بزاسفرو مجلسي أب واناون حقراون أجنداتات مئقم قاما كايدو قصال متلمتاتو كم زغمت أفريتو نيرو أب إثيوبيا كل الأورميا زوبا معراب حررقيت مال استفتصم قتلت اتقات والكسبات فتسمو متقاتنبر أمونغو عفارن ኦሮሞቶቱን ዝተፈጥረ ግጭት ኣይኮነን ክብሉ ሰበስልጣን ክልላት ገሊፆም ናይ ቀደም ፕሬዚዳንት ብሔራዊ ክልላዊ መንግስቲ ሶማሌ ዝነበሩ አቶ አብዲ መሐመድ ዑመር ጉዳዮም ዝርኢ ዘሎ ቤት ፍርዲ ነፃን ገለልተኛን ኣይኮነን ኢሎም ንጠበቃታቶም ብምስንባቱ እውን ከምዘይከራኹ ሎማዓንቲ ዓርቢ ገሊፆም عطيو درفي افرم امار ازيات سمع زلا درفي كوينا الله قابزناكم نافرم ازينا نمسكن نسخاتكم